هراي مدبنا خجمرينا حجي معد ذات سنيت محيال من اسيات محيال زعلميو قدمنا مدبنا مأتاوغن نيشتي نزا خبرت معلت زيئة لومي سنة عسرايو نزا خبرت معلت زيئة كنذكرها سلازق بأنا كلنا أبزلنايو نسمعتاتنا نذكر سلام عرفو مو إذا لوم علت عسرايا حنت خابتن نزخري وين خبري سمعتاتنا استوفيت كبرتي علتيا إذا خبرت علت زيئة انت يتذكرنا نزع علت زخ نذكر كلنا كنستوعللو زقبأنا نقرات هالو حادي حزب إريترا بحقاون سلامون هالقباب مسالين كبرتين يتحلوا اللي سلازبلت أراي عمستن ساعاتن جزعت حيدتات طموح بحقتاتهم من دليتاتهم من نمرواي نهزبي كم حدا واقع زي بلو عقحاب مقصار بميلان بألمامان حزب خكالابتو كتصفعو كرقصو زتعذبه ويزتعذبت عقب فتحة رقيصو بمبالن نزن مقرامن بندري بدهو يلوم بجهز بزودو سماعتات كمزلونا نذكر عديتاتن أحاتن إريتراويان بتلآختن عساخرن نايتوم عمستن سسعاتن غزات حيلتات كبرتن كدفر أياسي إنن دنينن كنبعا زتعذبه ويزتعذبت عقب فتحة رقيصو بمبالن نزن مقرامن بندري بدهو إلوم بجهز بزودو سماعتات كمزلونا نذكر حزب إريترا ريهيصو دخيمو صومو حاديرو نصبح محلو تاخخون نيلو زطريو نبرت عمستن سسعاتن غزات حيلتات بزي حقن فتحن كمنزعن كورسن زتعذبه ويزتعذبت عقب فتحة رقيصو بمبالن نزن مقرامن بندري بدهو يلوم بجهز بزودو سماعتات كمزلونا نذكر اتزرزر عزيو بزحيو كتاب حافشة تقلل أبيل كافتري أو خلقاقن أبكل تيمقال هي حزب إريترا مسلون كبروتون وحسك خون كتعمون نعيخ فأني لهم اتازفتوا انكو متكاتا زي بالله هيوتهم بجانا زسوء خمزلو نذكر نحنا أبسألمات كين نبر برهان كخوننا بجهزبهم كم شمع زقلط وسماعتات كمزلونا نذكر حدر سماعتاتنا مخبار نساتهم زودوا لقو علامة شتؤ خوقع كم اون بندر بدهوينا كل حيلنا ناب قندت على حزب إريترا زقنا قالسي مكياد يحتت إذا مالت نزب عمس أب سلطان كورشا زل أب كورشا سلطان زلو قبات وجلن نسو زتخلو سرعاتن حق حيكا مصراغن أبوتو سلامن من رقعان زعسلا كمان نمجزين لعلي بسنة حزبا أتلالي بقوان بقزعات حقن اتمرح بلصقت إريترا خون نمغواري أم قببارن معرنتن زتسرت سينتن حدنتن إريتراويان نمرغغات اقرا من قدناون كنستبهللون كنقالسون زقبأنا نقرات كن اللو نساتهم كأ حدر سوءاتنا زتألمو كلو قومون بسمزوم كورات سماعتاتنا خنقز زفتن تبلات حيلي أوشت زلو يخون أبقدام ناي جزي حتى يخون انبر بتاريخ بحقن تحتات خوني برقت بتاريخ بحقن تحتات خوني أقوان قم نقرن زفت أما مسيلوه قبل علم قابر سماعتاتنا زجدر نخبرتاتهم توفاين نوتهم زقانات ابن زنعاسن
ننفسه زحسر امبر أبايتا خطو خفريو زخل أدو تاو صلوا خمزي اللي كبر حالنا يقبع زلا عالماو زخري كبرن نسمعتاتنا هزباو قال سناخ عوت ناي قدنيو يغني علي مو لومي نابتا مدبنا خنملس ناي لومي مدبنا قاشانا عطو عند برهان أبراهاميو بعلو حصر بزبالة نفسه خفالت النايو أرأستي ناي لوم معلت زتنا خاني نمخبر حبرة سبعو من النتات وحس حقراوزي مسرح حقراو سينيتيو خاب زبل استبقى سيمو عطو عند برهان بحصر زبالة نسمعتنا نفسخا ختلالي عدل كبكا يا قنيلي سنغال نزع عدل زي ذهبكمني سنغال يكون ناي سنيت من قصاص يا قنيلي انا شمية عند برهان ابراهيم بهال ابي اثيوبيا يا عبي ابزي منغو ناي بوردر ديسبيوت ناي كوينات ناي منغو خلته هاجرات زنبره كاب اثيوبيا هو تجديده مالتيو سلازي ابزي عاد انجليزي نبرالو كم ترى تقلا سايكا انصار سرعه تقدر في قالسالو يعني له صبو نابتي حسكايو متي خازلخا نايلومي استمهرو خناتو ازي معدزات ازي قال مطيق ايكونن سلازي اتو عند برهان حيزو مصي زلو عرست اللو سلازي اقدمن عقوق هوبي سلازي سبعان حمشتن كاميتي اتمدرخ نعخايو بدحريو جن حتون ملسن رئيتون قالن اندا قبرنا خنكافرينا سلازي 25 كأن عن اللاتني سلازي نقصل تا مدبكا قدم كبكا منعها تا تحشتخان سمعتنا كافلو اوكي ثانك يو انا اللي سانغان ناتي تحشتو خمتي زبلكايو ابتيناي هاجراو سينيت ب محبراوي سبعاوي مننتات ابلكا خمي غيركا هاجراو سينيت فتر زبل اقداسي نتوي توبيكيو ስለዚህ አነ በመሰረቱ አብዘነት በዚያ ተኩራ خزارብ ዝደሊ ከመዩ ሀገራው ሲኒት ፈነምጾን ፈል ዝብል ምናልባት ተፈሊ አይነት አቀራረባ ኾውን ኸል ግን ዘይሩ ግን እቲ ማእሰሪ ሀገራው ሲኒት ከመይ ይፈጠርና ዝብል ከወስደናዩ ካለ ካብ 30 ስጋ በ40 ደቂቃ خزارብ መዲበ ዘለኹ ምናልባት عدل اوشت زي كود انت خوينه صبوقيو ስለዚህ ዋላውን ከተዘኻኸረን ማለትዩ ኮሙዩ ስለዚህ ወል እቲ ናይ ማዕት ሰዋት ኦሬዲ ኢልካያ ስለዝኾን ከበር አነ ክብሎ ሓሲበ ነረ ግን ኦሬዲ ኢልካያ ኻ ፍሉ ማዕልቲዩ ስለዚህ በዚያ አጋጣሚ አነውን ሰማዕታት ዘለን ሰማዕኒ ሰዋት ዘለና አኽብሮት ከገልጽ ፈቱ ናብቲ ቀንዲ አርስተ ክመጽ ከለኹ ማሕበራዊ መንነታት ማለት ኤትኒክ ግሩፕ ክኾውናሉ ማለት በቲና እንግሊዝኛ ከመይ እዩ ናብ ሃገራዊ ሲኒት ክመጽ ዝኽእል ከመይ እዩ ዝብል ክርእ ከለና ሓደ ባዕሉ ዝሕቶ ዘልዕሎ ሕቶ ኣሎ እንታይ ንሱ ሃገራዊ ሲኒት በየናይ መልክዕና ንሪኦ ዘለና አብናይ አውሽቲ ኤርትራ በዘሎ ናይ ሃገራው ሲኒት ጸገም ዝነቅል ዲዩ ወይስ ካብ ዲያስፖራ ዘሎ ናይ ጸገማት ናይ ፖለቲካዊ ፍልላት ዝብገስ ዝነቅል እዩ ዝብል ሓደ ከም ሕቶ ዋላውን ካል ግዜ ክንዛረብሉ ንኽእል ሕቶቲ ሲ ናብ ዝሕቶዚ የምጻካዩ ሓደጋ ኣሎ ዲዩ ኣብ ሃገራው ሲኒት ናይ ኤርትራ አውሽቲ ወይስ ብመንጽር እዚ ኣብ ደገ ዘሎ ንሪኦ ዘለና እዩ ዝብል አባይታ በዘሎ ሐቅ ክንመዝኖ ጽቡቅ ዝብል እዚ ንግዚኡ ገዲፈ እንታዩ መንነት አይደንቲቲ እንታዩ ናብ ዝብል ክጅምር ይደሊ
identity بناي liberal democratic state ما كازين معرباوያን ሃገራት ከመይ እንዝጠምተኦ identity بخمي accommodate ገብሮ ኢልና ክርኢ ጽቡቕ መስለኒ ስለዚህ ሓደ ካብኡ ናይ civic nationalism ተባሂሉ ዝጽዋዕ እዚ ናይ ዜጋ ሃገራውነት ዝባሃል በትግርኛ ኣሎ እዚ ተባሂሉ ዝጽዋዕ ከመይኦም ምዕራባውያን ዝሪእዎ ብከመይኦም ኩንዑ ዘሳሲዮ ዝብል ኣራኣያናቶም ክርአ ጽቡቕ ይመስለኒ ስለዚህ civic nationhood ኣብ ሓደ liberal democracy state ናይ ሓባር ዜግነት መሰረት ገይሩ ዝህነጽ ፖለቲካዊ መንነት እዩ ስለዚህ እዚ ናይ ዜጋ ሃገር ክበሃል ከሎ ብቋንቋን ባህልን ዝጥመር ዘይኮነ መትከላት ናይ liberal democracy individual right ግዛኣተ ሕጊ ዲሞክራሲ ዝብላ ኣብዚአን መሰረት ዝገበረ ኣብታ ሃገር ብዘለዋ ፖለቲካዊ ትካላት ኣቢልካ ዝህነጽ ቅርጺ ይኸውን እዮም ዝብሉ መንግስቲ ከዓ ኣብ ናይ ሓደ ወገን ባህልን ምዕቃብን ምምዕባልን ኣብ ልዕሊ ካልኦት ናቱ ግደ ኣይኮነን ኢሎም እዮም ዝገልጽዎ ስለዚ ናይ መንግስቲ ስራሕ ኣብቲ constitution ናይታ ሃገር ቅዋም መሰረት ዝገበረ individual right ናይ equality ማዕርነት መሰረት ዝገበረ እዮም ዝሃንጽዎ እቲ ናይ ዜጋ ክስታይ ማለት እዩ መንዩ ናይ ሃበርስማን ሃበርማስ ዝበሃል ስደት እንታይ ዝብል ስደተኛታት ናብ ሊበራል ዲሞክራሲ ሃገራት ኣብ ዝመጽሉ ክመጹ ከለዉ በታ ሃገር ዓብላሊ ባህል ከይዋሓጡ ወይ ከዓ አሲሚሌት ከይኮኑሲ ኣብ ትሕቲ ቅዋም መትከላት መሰረት ዝገበረ ፖለቲካዊ ባህሊ ተጣሚሮም ወይ ዩኒፋይድ ኮይኖም ምሳብኡ ዘሎ ሕብረተሰብ ኢንተግሬትድ ክኾኑ ይግባእ ኢሉ እዩ ዝማጎት ስለዚ ወላን ወጻእተኛታቱን ምስቲ ዝመጽኡ ዘለዎ ሃገር ብናቶም ባህልን ቋንቋን ከይዕብለሉ بمسارات تي ديمقراطية ناي ليبرال ديمقراطية متكلاتا بيلو كتانا قدو علوم زبل الرأي زلوي تسالس هاي نزي خسا معوز خلقا ناي فوكياما يو identity زبل منالبات زيادة كل جديد تتكاسي عبزي ناي فوكياما identity زبل مسحفو يو سوخا أمريكا خطركس كله أمريكا هاجروا منت قبل علي بزحنة وي diversity ذهنت زي كونه عمت كلات معرنة ولقاو مثلا ديمقراطية نيز مسرات يزبل سلازي أبتي مسحفو تيموس يلوز تأصونه جرالو تيموس مالت أفلوت أنا كبرت زحات أكلنا هيوتنا تيموس زبال أو وشتنا ذلو كبرت أنا يجبأني كما خاون أنا كبرت على النيلو زحتت أكل ناي هوتنا يوم ስለዚህ ነዚህ ቲሞስ ዝብላ ክልተ እዩ ዝመቕሎ ሓደ አይሶቶሚያ ይብሉ እንተሓልqa ሜጋሎቶሚያ ይብሉ እቲ አይሶቶሚያ ዝብል መስካል ኦሰባት በማዕራ አፍልጦ ክህልወኒ ይግባእ ይዝብል አኑን ከማኻ ክብረት አለን ስለዚህ ናቴ ክብረት ሪኮግኒሽን ይደሊ ኢሉ ዝጠልብ ጠለብ ማለት እዩ እቲ ሓደ ሜጋሎቶሚያ ኢሉ ዝጽውዖ ከዓ አፍልጦ ናይ ልዕልና أنا العلخال إلو حاسبو ناتو العلنا كنصبارق زدلي دليت زلو سبيز مالتي جزي بقليلو خنريو انت دا اخوينا ولا انا بز حبرتسبنا هجينا زم مسافنتي قال مرعخ غبرو قال غبرو سي مستمناتو مسافنتي زلو سبات كيدو حدار زغبرو دقوم زواسبو ولا حدار زغبرو هجي انت ايت سوبريوريتي انا لعليا خابزي تحت زلو غراسروت العليا زبل سمعت زلو سبي مالت في ايسوتوميا زبل جن انا كما ريكوجنيشن يدلي ديغنيتي كبرت علني سلازي كما كرأ علني إلو سمعته زغلصلو سلازي بخمسي زغلصو مالتي اتخال ناي سيفيك ناشوناليزم رئيتو تراي ايكونن اب ناي حدا ليبرال ديمقراسي متكلات زساني ليبرال كالتشراليزم زبهلون علو إلهم ناي ليبرال كالتشراليست زماغوتون علو مس ليبرال زسمع سيفيك ناشوناليزم زبهل بوليتيكاو من تراي ايكونن كمون كم كالا اماراتي
زرقة ليبرال كالتشراليزم زبهالالو ويم زبلو ازي سيفيلاون بوليتيكاون مسالات ناي زيغاتات محاستراي زيكونه ابتا هاجر كنا حنت هاجر ባህላዊ ባህልታት ወይ ከዓ ናሽናል ካልቸርስ ማለት ቋንቋን ባህልን ከዕቀብን ከመዕበልን ናይ መንግስት ተራ ክኸውን ይግባእ ይብሉ ስለዚህ በቶም ካልኦት ወጻተኛታት መጺኦም ንሕናው ነቲ ኢንዲጂነስ ዝኾነ ባህልን ቋንቋን ክጠፍእ ስለዘይብሉ አትሊስት ናይ ተሃገር መሰረታዊ ዝኾነ ቋንቋን ባህልን ክወሓስ ኣለዎ መንግስቱን ኣብዚ ክሰርሕ ኣለዎ ዝብሉ ዝማጎቱን ኣለዎ كم سالساي تي ناي نزي خلتيو في الليات زي كتأمر زخيل تباهيلو زمتسكا زي ليست كوست موديل تبلو بروفيسور أنايا ليست كوست موديل تبلو نسخة انتايو ناي common language ناي حبار تأمرنا قانقوا غيرناسي زو قانقوا زي مسارات مسل كتابة وعدلات الديمقراطية وتصاتفون كوحس نتكاملو انسترومنت توليو مسارحيو ስለዚህ አፖለቲካውን አቆጣባውን መዳይ መታን ከተአሳሰረና ኮመን ላንጉዌጅ ሁሉና የኸእልዩ ዝብል አተሐሳስባ ዘሎይ እዚ በሊበራል ዲሞክራሲ ዝረአ አብ ጉዳይ ዜግነት ዝህብዎይ ናብ አፍሪካ በፍላይ ናብ ኤርትራ ክንመጽእ ከለናውን ማን አሶሺየት ፕሮፌሰር ረዲ በረከት አብ ሱፕራ ኤትኒክ ናሽናሊዝም ኢን ዘ ኬዝ ኦፍ ኤርትራ ዝብል አለው ጽሑፍ አለው أبو أنتاي زبل بحتر زبالة في قلصه أب حدا استفلا لا إتني جروب زلوان حجراتسي كلتها من النتات ينزون نايزون كلتها من النتات درجات تالو تحدا إتني كيبلو ويكعزي هجينو بلو زلنا محبرة سباوي جلتات مالتيو ناتن من النت قانقان بهلن زلوان ناتن من النتات بناتن من النتات زجلتيو نايزن استفلا لها جروب نايزن تفلاليا اتنيك جروب كا ناتن بزحنت زتأمر كم زيغا ها يوسد زي زيغا زبهال حدا بعلو زخاله هايمانوت قانقوا لمدي زلو زي كونس نايتن اتنيك جروبس ويكا نايتن ባህላዊ መንነታት ዘለዎን ግሩፕ ንሰን በሐሳብ ክጠምራ ከለዋ ናተን ውህደት ዩ ዜጋ ናብ ዘብል ካላይ ናሽናል አይደንቲቲ ዝወስደካ አውሽታ ሀገር ተፈላለየ ኣለዋ ንዓታተን ከሕብር ዝኽእል ክስታይካ ዜጋ ኢልና ንጽውዖ ብሽም ናሽናል አይደንቲቲ ማለት እዩ ስለዚህ ክልተ ዜጋ ኣለዎ ክልተ መንነት ኣለዎ ማለት እዩ ውሽጥን በባህላዊ ቋንቋን ዝስነ በሀገር ደረጃ ካ ንሀገር ኩልኻ ዝጽውዕ ዜጋ ዝብል ናይ ናሽናል አይደንቲቲ መጽውዕ ኣለካ ማለት እዩ ስለዚህ ኣብ ኮንፊውዥን አለው ኣብዚ አባና ነቲ ዜጋ ነቲ ናይ ባህልንሲ ከም ተፈላለየ ክልተ ነገር ገይሮም ይወስድዎ ምክንያቱም ዜጋ ዝበሃልሲ ዜጋ ዝበሃል ቋንቋ የለን ዜጋ ዝበሃል ሃይማኖት የለን ዜጋ ዝበሃል ባህሉን የለን ግን እንታይ ዜጋ ዘብሎ ተፈላለየ ኣብታ ሃገር ዘሎ ተፈላለየ መንነታት ንሰን በሃገር ደረጃ ክጽውዓ ከለዋ ዜጋ በሃሏ بناتاتن مننت كصوعا خلوها اتنيك تباهيلن صوعا ايو ስለዚህ ዛስዋይኮም ነዚህ ካን ሱን ታይብሎ ሱፕራ ኤትኒክ ብሎ ካብ ኤትኒክ ልዕል ዝበለን ወባሪ መስለኒ ስለዚህ ሱፕራ ኤትኒክ ዩ ስለዚህ ኤርትራ ናይ ዜጋ ሃገር ያከባሃል ኮሎሲ በመንጽር ናሽናሊዝም ናይ ኤርትራ ከተመትን ተዳ ኮይኑ በሓድነትን ማለት ሓድነት ክባሃል ኮሎ ከምዚ ክሳይ ማለት አይኮነን استفላለያ ብዙሕነትና ሓደ ዝኾነ መንነት ክፍጠር ከሎ እዩ ናብ ዝብል መደምደምታ ይዝወጽ ስለዚህ ህዝብ ኤርትራ ኣብ ሓደ ማለት yes ናይ ሱፕራ ኤትኒክ ኣብዚ ወዲ ኣለኹ ናይ ናሽናሊዝም ናይ ኤርትራ ዝበሃል መሰረት ሓድነት ናይ ብዙሕነት ይዝጥመት ይዝብል ስለዚህ ተሃገራውነት ናይ ኤርትራ ክንብል ከለና بحدنت نايزن بزحنت أو وشتي إرترا زلوا إنا خنتموتو زلنا نمبر كابن وصائي ناشناليزم زبهال وزيغا زبهال كاله بهادن قانقان تراي زلوا مو بو تراي كنتمرينا زبل ايكونن زبل عام يقنا إرترا دحر بايتا خجلق زغل صحفي فاكت رغيبكم وام ببوية زبل أنا زي مسل مالتي ስለዚህ معربايا ناتو مجلس ألوم نحنا كم أفريقيا 1884 85
سكرامبل اوف افريكا معربايان كوفيلوم كم سغا غوزي استمقلوا هاجريا ስለዚህ በራታቶም ድሌት ተፈጥረት ሀገር ስለሆነ ተፈላለየ ኤትኒክ ግሩፕስ አለው አፍታ ቦታ ከመሀገር ይፈለ ከም በዓል ናይጄሪያ ኢትዮጵያ ካልኦዛ አምሰራ አበይቲ ክስታይ ዘለውን አለዋ ናሽቱ በቁጥር ይሁን በህዝቡን ዝህልዋውን ከም በዓል ኤርትራ ካልኦት ሀገራት አለዋ ምዕባይን መንአስን ዘይኮነ ግን መንነት በምዕባይካ መንነትካ ዝዓቢ በመንአስካ መንነትካ ዘትሕት ዘይኮረስ እዚ መንነት እዚ ክኽበር እንተዳ ኮይኑ ብኸመይ ኢና ክነኽብሮ ዘለና ናብ ዝብል ኢና ንመጽእ ሓደ ባህላሎ we are the flowers of one garden ይብሉ እንታይ ማለት እዩ ንሕና ህዝቢ ኤርትራሲ ኣብ ሓንቲ ግራት ዝበቆልና ዝተፈላለዩ ሕብሪ ዘለና ዕምባባታት ኢና ማለት ሓርፋ ትርጉሙ ተቐምጥ ደለ ስለዚ ብዙሕነትና መሰረት ዝገበረ ሓድነት ክንብል ከለና ዝተፈላለዩ ቋንቋን ባህልን ሃይማኖትን መልክዕና ጽባቐና ኮይኑ ከም ህዝብ ግን ስኒት ምክብባር ምትሕልላይ በሓባር ተሳኒኻ መንባር ምጽዋር ናይ ሓባር ክብርታት ናዮ ነዚኦም ክብርታት እንተዳ ሃልዮም እሞ ነዚኦም ናይ ሕብረተሰብና ስኒት ክፈጥሩ እንተዳ ኮይኖም ነዚ ስኒት እዚ ንምፍጣር ነካይዶ ብኸመይ መልክዕ ኢላ ነካይዶ ተፈላለየ ሃይማኖት ቋንቋ ባህል ለና ናይ ሓባር ክብርታት ኣለውና ንብላለና ከመይ ኢና ንዕቀቦም ዝብል መሰረታዊ ሕቶ ይኸውን ማለት እዩ እጂ ኩሉ ግዜ ኣነ ሰማዕቲ ክትርድኡ ለይ ዝፈቱ ዘተሓሕዞ ዘለኹ ምስ ሃገራዊ ስኒት ስለዚ ትመወዳእታ ሃገራዊ ስኒት በዚህ አቢሉ ዝመጽእ ዝብል ርእቶ ስለዘለኒ ሓደ ኣብ ኤርትራ ወዛዓባ ኤርትራ ንዛረብ ስለዘለና ኣብ ኤርትራ ህዝቢ ኤርትራሲ መሰሉ ክረጋገጸሉ ኣብ ፖለቲካዊ መዳይ ክሳተፍ ኢኮኖሚያዊ መዳይ ክሳተፍ ማሕበራዊ ፍትሒ ካልኦትን ንክሳተፍን ተጠቃሚ ንክኸውንሲ እንታይ ኢና ክንገብር ዘለና ዝብል መሰረታዊ ሕቶ ነዘን ህጂ ንዛረበልን ዘለና ኤትሪክ ግሩፕ ከመይ ገርና ኢና ፖለቲካሊ አኮሞዴት ንገብረን ዝብል ከም ሓደ ነጥቢ ክሪኦ እታ ዓይነት ፖለቲካዊ ስርዓት ዘድልየና ዝብል መጀመርያ ክዛረበሉ ዝደሊ ንሓደ ህዝቢ ኣብ ፖለቲካዊ ስርዓት ከተሳተፎ እንተኮንካ ኣብ ጉዳዩ ዲሲሽን ሜኪንግ ውሳኔኡ ክውስን ንሱ ተሳታፊ ክኾናሉ ፖለቲካል ፓርቲሲፔሽን ናይ ሃገር ክሳተፍ ኣለዎ ንብል እንተዳ ኮይና ከመይ ኢና ንሳተፉ ዝብል መሰረታዊ ዝኾነ ሕቶ ክልዓሊ ይግባእ ሓደ ካብኡ እንታይ ዓይነት ፖለቲካዊ ስርዓት ይዘድልየና ንሕና ፕሬዚዳንታዊ ስርዓት ይዘድልየና ባይታዊ ስርዓት ይዘድልየና ከመይ እዩ ዝብል ሕቶ መጀመርያ ክምለስ ዘለዎ ይመስለኒ ንዓይ ከም ዋላው ኣብ ኩሉ ተፈላለየ ኣፍሪካሲ ካብ ፕሬዚዳንታዊ ስርዓት ባይታዊ ስርዓት ይምረጽ እዩ ፕሬዚዳንታዊ ስርዓት ኣብ መብዛሕትኡ ሃገራት አብሶሉት ፓወር ነቲ ፕሬዚደንት ዝወሃብ እሞ ብዙሕ እቲ ናይ ባይቱ ብዙሕ ስልጣን ዘይብሉ ኮይኑ ይረአይ ንኣብነት ናይ መንሽሙን ተዳሪናዮ ናይ ኦርዶጋን ተዳሪናዮ ባይታዊ ነይሩ ኩነታት ምስተፈጥረ ግን ናብ ፕሬዚዳንታዊ መጽኡ ሞር ዝለዓለ ስልጣን ሒዙ ከም ድላይ ዘይ ዝኾነ ኩነታት ይረአ ማለት እዩ ስለዚ ንዓና ኤርትራውያንሲ ባይታዊ ስርዓት እንተኾነ ይምረጥ ይብል ኦኬ ባይታዊ ስርዓት ኮይኑ ግን ህዝቢ ብኸመይ ይሳተፍ ዝብሉን አለ ከመይ ኢና ክነሳተፍ ባይታዊ ስርዓት ክብል ከሎ ሪፕሬዘንቴሽን ናይቲ ሰብ ውክልና ናይቲ ሰብ ብኸመይ ንረጋግጾ ክንብል ከለና ናይ ምርጫ ስርዓት ዝበሃል ኤሌክትራል ሲስተም እዚ ናይ ምርጫ ስርዓት እዚ ወሳኒ እዩ ንህዝቢ ሪፕሬዘንት ክኸውን ኣብ ባይቶ ተሳታፊ ኮይኑ ጉዳይ ክውስን ናይ ምርጫ ስርዓትና እንታይ ክኸውን ኣለዎ ዝብል ካብቲ ካልኣይ መሰረታዊ ነገር ኮይኑ ንረኽቦ ክልተ ዓይነት ኣለዋ ኣብዚ ዓለምና ንሪአን ሓደ ኣብዚ ዓዲ እንግሊዝ ዘለኹ ፈርስት ፓስ ዘ ፖስት እዮም ዝብሉ ፈርስት ፓስ ዘ ፖስት እንታይ እዩ ሰባት ይወዳደሩ እሞ ዝለዓለ ድምፂ ዘምፀአ ናብ ባይቶ ይሓልፍ ሕጂ ኣብ ባይቶ እቲ ዝለዓለ ሲት ዝረኸበ ከዓ እቲ ፓርቲ መንግስቲ ይقوم ማለት እዩ እቲ ብኻልኣይ ደረጃ ድምፂ ዘለዎ ተራ ይብሉን ንሱ ጥራይ ዘይኮነ እቶም ንዕኡ ዝመረፁ ሰባት ውን እቲ ንዕኦም ዝመረፁ ሰባት ውን ድምፆም ናይ ሙሳን ድምፂ ኣብ ባይቶ ኣይረጋግፅን ኣሎ ማለት እዩ
ስለዚህ እዚ ምናልባት ማጆሪቴሪያን ሞዴል ኦፍ ዲሞክራሲ የምዝብሎ ዓብላሊ ዲሞክራሲ ዝበሃል እዩ እቲ ካልእ ናይ ምርጫ ከዓ እዚ proportional representative electoral system የምዝብሎ እንታይ እዩ እዚ ተመጣጣኒ ውክልና ዘለዎ ስርዓተ ምርጫ እዩ እዚ ተመጣጣኒ ውክልና ዘለዎ ስርዓተ ምርጫ ማጆሪቲን ማይኖሪቲን በሐንሳብ ሓቂፉ ናብ ውክልና ናብ ባይቶ ዘሰጋግር እዩ እጂ ብኮታ እዩ ማለት እዩ ዝሆን ተመጣጣኒ እዩ ስለዚህ እዚ ዓይነት ምርጫ ኣብ ሃገርናውን ክህልውሲ ዝሓሸ እዩ ዝብል እምነት አለ ምክንያቱም ኩሉ ሃገር ማይኖሪቲ ያለው ማጆሪቲ ያለው ከመይም ማይኖሪቲ ክውከሉ ዝኽእሉ ዝብል ወል ከመይም ክውከሉ አባይቶ ዝብል መሰረታዊ ኩሉ ግዜ ማጆሪቲ ዝኾነ ማጆሪቲ ክንብል ከለና in a sense ናይ ሓደ ብሄር ገለመለ ማለት አይኮነን ግን በፓርቲ ደረጃ ዝተፈላልየ ፓርቲታት ዝወዳደሩ ሃገር እንተዳሃልየን ከም ፓርቲ ከዓ ካብ ተፈላለየ ethnic groups ንባዕለን ክህላው እንከረጋግጻ ክብላ ክመስረታ ስለዝኾና ኩሉ ግዜ እቲ ማጆሪቲ ናተን ዝኾነ ጥራይ ኣብ ሃገር መጽዮ ክመርሕ እቶም ናይሽቱ ብዙሕ ውክልና ዘይብሎም ከዓ ከም ተቃውምቲ ኮይኖም ኣብ ፓርላማ ክነብሩ እዚ ናይ ዲሞክራሲያዊ አገባብ ስለ ዘይኮነ ብውክልና ብተጣጣኒ ውክልና ጌርካ ክሳተፉ ናይ ምግባር ናይ ምርጫ ስርዓት ክህልው ኣለዎ ዝብል እዩ ነዚ ክሕግዘና ዝኽእል እንታዩ እዚ ናይ ፖለቲካል ሳይንቲስት ምሁር ኣሎ እዚ አረንድ ሪጅ ፓርት ዝብልዎ pattern of democracy ዝብል መጽሓፍ አላቶ ፕሊስ ሳመሲሕ ገዛዋሲ ኣብ ሓቂ ሓጋዚትያ ብዙሕ ትምህርቱን ክረኽበላ ኢና ዝብል ርእይቶ ይዘልን ካልእ እንታዩ ፖለቲካዊ ስርዓት እንታይ ክንብል ከለና ፓርላማ ናይ ባይታዊ ስርዓት ክህልው ኣሎ ናይ ምርጫና ስርዓት ክህልው ኣሎ ክንብል ከለና እዚን ምስ ኢንስቲትዩሽንስ ምስትካላት ዝተኣሳሰራ ኩሉ ግዜ ኣብ ሓደ ሃገር ሓያል መንግስቲ ኣሎ ክንብል ከለና ሓያል ኢንስቲትዩሽንስ ክህልው ኣለዎ ማለት እዩ ስለዚ ኣብ ሃገርና ሓደ ካብቲ ዘድልዮ እዚ ናይ ስርዓት እዚ ክትሪኦ ከለካ ጀሲ 30 ዓመት ስቴት ቢልዲንግ አበ ያለው እንተልካ ዝሕሰብ አይኮነም ባይቶ አጥፊኡ ጁዲሽሪ ናይ ቤት ፍርድ ዝበሃል ነገር ነፃ ኢንዲፔንደንት ጁዲሽሪ ዝበሃል መኺኑ ኢንስቲትዩሽንስ ዝበሃል የለን ባዕሉቲ ህግደፍ ንገዛርሱን ፋንክሽን አይገብርኝ ኣብ ሓደ ሰብ ዝተጠምረ እቲ ሚኒስትሪ ካቢኔ ዝበሃሉን ክልተ ዓመት ካብ ዘይከብኳም ዝና ኢትዮጵያ ሰላም ካብ ዝገብሩ ስለዚ እንታይ እዩ ከምዚ ዓይነት ባዶ ዝኾነ ሃገር ጌርካ ውክልና ናይ ሃገር ይኹን ኢኮኖሚያዊ ምዕባለ ከተምጽእ አይትኽእልንኻ ስለዚ ካብቲ ሓደ ክግበረሉ ዘለዎውን እዚ ስቴት ቢልዲንግ ዝበሃል ስቴት ቢልዲንግ በመሰረቱ the creation of institutions እዩ ማለት ትካላት ምህናጽ ማለት እዩ ትካላት ተኻታሃንስ ናይ ፖለቲካ ትካላት ናይ ኢኮኖሚ ትካላት ተኻታሃንስ ብኡ አቢልካ ከዓ መስኡ ተኣሳሲሩ ዝኸይድ ናይ ኔሽን ቢልዲንግ አሎ ሓደ ካብቲ ህንጸት መስርሕ ህንጸት ዝበሃል ስለዚ ስቴት ቢልዲንግ ሰለስተ ነገራት ኣለዎ ሓደ እንታይ ኢንስቲትዩሽንስ እዩ ትካላት ምፍጣር እዩ ናይ ኢኮኖሚን ናይ ፖለቲካን ትካላት ምፍጣር እዩ እቲ ካልኣይ ከዓ ቢሮክራታይዜሽን እዩ ማለት እንታይ እዩ ኣብ ፍትሒ ኣካላትን ንህዝባዊ ኣገልግሎት ዝህባ ኦፊሳት ሰበስብ ናይ መንግስትን ናይ ውልቅን ብጥቅምን ብጉንዖን ትገብሮ ዘይኮነስ ሜሪቶክራሲ ንህዝብ ተኣማኒ ዝኾነ ፕሮፌሽናልስ ዝኾኑ ሰባት ኣትዮም ነቲ ህዝባዊ ምምሕዳር ማለት እዩ ንህዝብ ኣገልግሎት ዝህብሉ ኩነታት ክፍጠር ይከኣል እዩ ስለዚ ሓደ ካብኡ እቲ ቢሮክራታይዜሽን ንብሎ እዩ ስልካ ዝመፀካ ብወገን መጽዮ ክሰርሕ በቲ መጽዮ ክሰርሕ ዘይኮነስ ሜሪቶክራሲ በትግርኛ እንታይ ኢለ ክትርጉማ እንዴ ክእለት መሰረት ዝገበረ ንህዝብ ከገልግል ዝኽእል ፕሮፌሽናልስ ኣብ ኩሉ ቦታ ናይ ህዝባዊ ኣገልግሎት እንተዳኣትዮም እቲ ምድልዳል ናይቲ ዲሞክራሲ ናይቲ ኢንስቲትዩሽንስ ወይ ከዓ ትካላት በዚህና ንረጋግጾ ማለት እዩ ካልእ እቲ ዲሞክራሲ ዝብል እቲ ዲሞክራሲውን እንተኾነ ሓደ ካብኡ ጉድ ገቨርናንስ እዩ ማለት እቲ ሓጋጋ ኣካል ፈራዳ ኣካል ኤግዚኪዩቲቭ ዝበሃል ከም ዘሎ ኮይኑ
እንታይ ካትብሎ ናይ ኣርሚ ናይ ምክልኻል ሃገር ንጋዛ ኣብሳ ሓደ ኢንስቲትዩሽን ሲ ምክልኻል ሃገር ፕሮፌሽናል ክኸውን ዘለዎ ኣውቶኖሞስ ክኸውን ዘለዎ ኣውቶኖሞስ መንግስቲ ከም ደለየ ሓደ መራሒ መፅኡ ከም ዝግበር ኢሉ ኩናት ዝውላዓሉ ዘይኮነስ ብሕግን ስርዓትን ብናቱ ኢንስቲትዩሽን ዝኸይድ ንህዝብን ንቅዋምን ዘገልግል ስርዓት ፕሮፌሽናል ዝኾነ ምክልኻል ሃገር የድልየና እዚ ዓብይ ኢንስቲትዩሽን ሲ እዚ ኣብ ዘይብሉ መራሒ መፅኡ ወይ ሓደ ሚኒስተር መፅኡ ከም ዝግበር ኢሉ ዘገልግል ተዳ ኮይኑ ሓደ ካብቲ ፀገሚ ስለዚ ዜን ከምዚ ዓይነት ናይ ፖሊስ ናቱ ዝኾነ ሃገራዊ ድሕነት ክበሃል ከሎ ሃገር ክበሃል ከሎ ኣብ በዓል ኤርትራ ሃገር ምስ ኢሳያስ ዝተሓሓዞ ምስ ሃገር ኣይኮነም ዝሪእዎ ናይ ሃገር ድሕነት ክበሃል ከሎ ናይ ኢሳያስ ድሕነት ገይሮም ዝወስድዎ እምበር ከምቲ ግቡእ ትርጉሙ ናይ ሃገራዊ ድሕነት ህዝብን ሃገርን ንምድሓን ማለት መራሒ መፅእ መራሒ ኸይድ ስለዚ ከምዚኦም ዓይነት ኣገደስቲ ናይቲ ሃገር ኢንስቲትዩሽንስ ብሞያን ብክእለትን ተሃኒፆም ሓደ መስርሕ ናይቲ ሃገር ይኸውን ማለት እዩ እቲ ዲሞክራሲ እቲ ጉድ ገቨርናንስ ዝበሃል ወከዓ ሰናይ ምሕደራ ዝበሃል ከዓ ሓደ ካብቲ ኣገዳሲ ኢልና ንወስዶ እዩ ኣብ ዲሞክራሲ መንሽማ እዚኣ ወንጋሪ ማታይ ኣፍሪካዊት ጓል ኬንያ ቻሌንጅ ኦፍ ኣፍሪካ ዝብል መፅሓፍ ኣለዋ እንታይ ትብል ፒላርስ ኦፍ ጉድ ገቨርናንስ ዝብል ማለት ንሰናይ ምሕደራ ከስርሓ ዝኽእላ ኢላ ፒላርስ ኢላ ሰለስተ ነገራት ጠቅስ እጅና ዓታተን በኸመይ ጠቅሰን እዚ 3 legs tools ምዝባሃል ባርጩሙ እንታይ ዝባሃል እዩ ሰለስተ እግሪ ዘሎ እጅ ትራይፖድ ንመን ከምዚ ትራይፖድ ዝብሎ ኦኬ ቀጽል እጂ ኣፍሪካ ናይ ኣፍሪካ ክስታይ እኮ ኣብ ሃገርና እውን ኣሎ anyway ንዕኡ ከም ሓደ ክስታይ ኣትጥቀመሉ እቲ ሓንቲ እግሪ ንመን ትውክል ትብል ዲሞክራቲክ ስፔስ ዲሞክራሲያዊ ባይታ ምፍጣር መሰላት ምኽባር ፖለቲካውን ኢኮኖሚ እዚ ናይ ሲቪል ኤንድ ፖለቲካል ራይት ምኽባር ሓደ ካብኡ እቲ ካልኣይ ከዓ ቀጻልን ዝኾነ ቀጻልን ተሓታትነትን ዘለዎ ናይ ሃገር ሪሶርስስ ማኔጅ ምግባር ነዚ ወለዶዚ ጥራይ ዝኾነ ንዝመጽእ ወለዶውን ክትሓስብ ምግባር ከምኡ ዝሓስብ መንግስቲ ክህሉ እቲ ሳልሳይ ከዓ culture of peace ያትብሎ ሰላም ክንብል ከለና በዚህ ህጂ ስርዓት ዝገብሮ ዘሎ መሰል ከዓፊኑ ከይትዛረብ ምግባር ዲሞክራሲያዊ መሰል ምኽላ ኩሉ ኣብ ኤርትራ ዘሎ ብሙሉኡ መሰል ናይ ህዝብ ብምግፋፍ ተረጋግጦ ዘይኮነ justice ፍትሒ ብምምጻእ ናይ ነንሕርካ ሪስፔክት ኣብ ምግባር compassion ምትሕልላይ ፍትሒ እዚአን ዝኣምሰላ ኣብታ ሃገር እንተዳ ኣረጋጊፅካ እቲ ናይ ጉድ ገቨርናንስ ወይ ከዓ እቲ ናይ ሰናይ ምሕደራሲ ክረጋገጽ ይኽእል እዩ ያትብል ከም ካልኣይ ነጥቢ ዝመጽእ እዚ why nations fail ዝብል ኣሎ ንሱን እንታይ እዩ ዋን ኔሽንስ ፌል ዝብል ሃገራት ስለምንታይ እየን ዝፈሽላ ይብሉ ስለምንታይ እየን ዝፈሽላ እጂ ሓደ ካብቲ ዘምጽኦ እንታይ እዩ ኢንክሉሲቭ ዝኾነ ፖለቲካል ኤንድ ኢኮኖሚክ ኢንስቲትዩሽን ስለዘየለ እዩ ዝብል ምክንያቱም እቲ ኤክስትራክቲቭ እንተኮይኑ መጻይ እንተኮይኑ እቲ ትካል ናይታ ሃገር ኣብቲ ፖለቲካዊ መዳይ ንባዕሉ ብትካላቱ ናይ ፖሊስ ናይ ሃገራዊ ድሕነት ናይ ኣርሚ ገይሩ ነቲ ህዝቢ ዝቆጣጠረሉ ኩነታት እዮም ዝፈጥሩ በቲ ኢኮኖሚያዊ መዳይ ከዓ እቲ ዘሎ ናይታ ሃገር እዚ ክላይንት ፓትሮኔጅ ማለት ምስኡ ክሰርሑ ዝኽእሉ ሰባት መመሪጡ ንዕኦም ገንዘብ እንዳሃበ ነቲ ህዝቢ ግን ተጠቃሚ ዘይኮነሉ ስለዚ ከምዚ ዓይነት ኢንስቲትዩሽንስ እንተዳሃልዩሲ ሃገራት ፌል ይገብራየን ይፈሽላየን ስለዚ ናይ ሓንቲ ሃገር ፍሽለት በዚ ናይ ኢኮኖሚ ፖለቲካል ኢንስቲትዩሽንስ ዘይምህላው እዩ ሓደ ካብቲ ጠንቂ ኢሉ የቅርብ ማለት እቲ ካልእ እዚ ዝብሎ ዘለኹ እንታይ እዩ ዘይሩ ናብቲ ሃገራዊ ሰኒት ክወስደና እዩ
بزي أبينا أنت دا حليفنا institutions نزي ناي هاجر تكالات أنت دا هانيتنا زي ناي هزبي تساتفو ناي هزبي political economy محبراون فتحي تساتفو كعبس لزخيل بزي غيرنا إنا خنا هنصو نخيل تسنيت كنا مصو نخيل بزي غيرنا يوزبل concept يتناتي concept اتخال مسؤول أساسيرو زخيل nation building هنسات هاجر مالت the creation of sense of national identity يزبلو في قيامة أبتي ناي political order political decay يزبلو بس عفو مالتي أبو انتهى يزتكس حدا كابتي سمعت هاجراو من سمعت غتفتر نوعو غتفتر كلا مسؤول تزامالي زخونه ستيت بيلدينغ عن تبون تقصو زنورنا parallel مسؤول زخيري مالتي تفلالي خاطرو ايكون كان اب ستيت بيلدينغ نيشن بيلدينغ مسؤول زخيري مالتي لذي حدث تقصو انتهى هيستوريكال امنيشيا انتهيو مالت دي قدم كفلالي كاز زنبر صقمات فليخا بحدا خاغبرخا حدا زغبركا ناب هاغراو سمعيت ناب هاغراو مننت انا ارتراوي مننت علني ناب زبل كتسغاغر متان قدمي هجي زفلاليو خا زنبرو نطوتات ناي مرسع كهلو علو حدا خابتي هنصات هاغر وي كاني ناشونال ايدنتيتي رقاحيو الي زقمت نابنت ابزي تدارينا سي ناي سومال كنوسد نخيلنا سومال هجي حدا قامقوم حدا هايمانوتوم يمكن سومالي لاند بونتلاند اند سومالي تبايلم تفلاليوم نريوم اجي سلامتاي دالو هوموجينيس زونه سوسايتي سي مبزحتي اوان حدا قامقو حدا هايمانوت زلوم سي بزح ايصقمومنيو ستيت بيلدينغ هو نيشن بيلدينغ سي ايصقمومنيو زبل الرأي ينرجن سلامتها يا بسومال كم زي ترى أنت دايلنا ناي سومال عبي تأجم clan and religion clan تايز بهالفكرية إندا تلازي مسارته إندايو حدا سومال مس حدا سومال الكراخب كله سي كابينا على تخيل سلام زبلو يزبل مارتين منديز أبزي ستيت أوف أفريقيا بزبل مسحفه مالتي تلازي إنتايو دريكا بمسارته أتي traditional institutions ناتهم بقندو تا سومال كتفتر كلا مسارات كلان زغبري بهاجر درجه زيكونس بتي اندا درجه زتمسرتي تغابجا عبي صقم كوينوم زلون ولاو ناب حدا مطرناف كمصو زيك ادو حدا عبي ناي سومال صقم ناي كلان صقمي ناي اندا صقمي بتي كانا هيمانوت صقمي ولا تو مودريت زبهالو نغزا رسوم تجي ابزي تغبرنا 10 عامات كنت شح جميرو نوح اوان استغبره عرقتات انتدارينا نتي traditional institutions خغرفو ايكالو مخنياتهم تهزب ابو استهانصي سلازي نعون اكوموديت كنغبرو علنا تباهيلو يو امونغو تم مودريت نتوم ناي قدم زنبر institutions بناي انتاي زبال عبيت عدي شماغله زمرح كوما عينت سوسايتي سلازخونه نعون اتناتو ليالي نعوم سلازخونه بهم غيرم كترنكو خيلو مالت زياد بارسي حدا ديكتاتور ناتوم زنبري ابي 9 ابزي ممصانا ناصنت مسانا يو وريدو مالتي تحاتيتو حدا غزي تايلو ثمال بدحرا خانتا ياخذكون يا مسبلسي سب زي بالله هنصاتات طرايكم كترخبو يلو سلازي تفطروا كله تي نتا هاجر كتفطر كلا تي مسارات غيروم زوسدو اندا مسارات زغبره سلازونه واغا اخيلوم نرئلنا مالتي اتخاله اتي كاب تحتن لعلي قبل علي تحتي زغيد مسرحي اجي اب تحتي منالو زوم انت اخ نبلوم زوم ارتست دارفتي تياتر سرحو كيانيان كلهم فلوزفرز كالوت هاجرنا زلو بزعبا هاجرو مننت كسبكو بزعبا هاجرو وحس مالتني ناي هاجراو دحنت هاجراو مننت انكلوسيف سوسايتي نخنفطرسي ناي حزب متأثر كمص بزعبا حدنت ناي حزب زسبكو ازوم كاب تحت زلو ناي حزبي اكالات يوم مالتي ظرفنا تياتر صحفنا مصحفتنا كل غزي ن هاجراو نزي ناي هاجراو هنصت
ሓጋዝ ስለዝኾነ ኣብኡ መሰረት ዝገበረ ጌርና ክንሰርሕ ክንክእል ኣለና ማለት እዩ መንግስቲ እውን በዚ ስርዓት እዚ ኣይኮና ንሪኦ ኣብ ጽባሕ ዝመጽእ መንግስቲ ከዓ ነዚ ከስርሕ ዝኽእል ባይታ ክፈጥር ክኽእል ኣለዎ ማለት እዩ ስለዚ ምፍጣር ሓያል ሃገራዊ መንነት ጥራይ ጽቡቕ ውፅኢት ኣየምጽእን ምስኡ ተኣሳሲሩ ዝኸይድ ግን እንታይ እዩ ናይ እንታይ ዓይነት ቁጠባዊ ፖሊሲ ኣለካ እዩ ከመይ ኢና ንሪኦ ዝቁጠባዊ ፖሊሲ ብቁጠባ ፖሊሲ ጌርና ሴንስብል ዝኾነ ናይ ኢኮኖሚክ ፖሊሲ ጌርካ ንህዝቢ ተረባሒ እንተደኣ ዘይኮይኑ ኩሉ ግዜ ብውክልና ጥራይ ርኢኻ እታ ሃገር እቲኣ ብኢኮኖሚ ዘይትኸውን እንተደኣ ኮይና ግን ኣብ መወዳእትኡ ናይ ህዝቢ ቫዮለንስ ዝመጽእ ምስምማዕ ኣይመጽእን ብሓንሳብ ክገብረካ ዝኽእል ነገራት ስለዘይመጽእ ናይ ኢኮኖሚ ዕብየት ኣብ ሓደ ሃገር ወሳኒ እዩ ብፍላይ ከም ሃገርና ዝኣምሰለ ወሳኒ እዩ ብጣዕሚ ሓቂ እዩ ህዝብና ኣብ ሪፕሬዘንቴሽን ክህልዎ ጽቡቕ እዩ ኣብ ምውሳን ውሳኒ ኣብ ናቱ ውሳኔ ክውስን ጽቡቕ እዩ እዚን ሲቪል ሶሳይቲስ ህዝባውያን ማሕበራት ፕሬስ ናይ ሰብኣዊ መሰላት ምኽባር ዲሞክራቲክ መሰላት ምኽባር እዚ ኣገዳሲ እዩ እዚ ከምዚ ኢሉ እንከሎ ግን ብቐንዱ ንሃገርና ቀንዲ ዘድልያኻ ኢኮኖሚያዊ ዕብየት ዕብየት እዚ እንተደኣ ዘይተረጋጊፁ ብውክልና ናይ ፖለቲካ ጥራይ ትምዕብል ሃገር የላን ኣብ መወዳእታ ናይ ሃገር ዕብየት ዝበሃል ኢኮኖሚያዊ ዕብየት ንህዝቢ ከሳኒ ዝኽእል ኢኮኖሚያዊ ዕብየት ስለዚ እዚ ኢኮኖሚያዊ ዕብየት እንታይ ክኸውን ኣለዎ ብኸመይ ኢና ክንከይድ ዘለና ዝብል እዩ መብዛሕትኡ እዋን ኣብዚ መብዛሕትአን ሕጂ ኣብ ኣፍሪካ ይኹን ኣብ ካልኦት ከም ፖሊሲ ዝጥቀማሉ እዚ ማርኬት ኢኮኖሚ ዕዳጋ ኢኮኖሚ ዝብል እዩ ግን እዚ ናይ ዕዳጋ ኢኮኖሚ ኣብ ክልተ እዩ ዝምቀል ናይ ኒዮ ሊበራሊዝም ዝብል ናይ ሊበራል ዲሞክራሲ ኣረኣእያ እዩ ልክዕ ከምቲ ናይ ፖለቲካ ኣብ ፕሮፐርቲ ራይት ወይ ኢንዲቪጁዋል ራይት ጥራይ ዘተኮር ኣብቲ ኢኮኖሚ እውን መንግስቲ ሕግን ስርዓትን ጥራይ ኣብ ሃገር ከካይድ ዝገብር ዘለዎ እምበር እቲ ናይ ኢኮኖሚስ ኣብ ፕራይቬት ሴክተር ጥራይ ክሕፀር ዘለዎ ኢሉ ዝኣምን እዩ እዚ ኒዮ ሊበራሊዝም ወይ ከዓ ዋሽንግተን ኮንሰንሰስ ኢሎም ይፅውዕዎ እዚ ፖሊሲ እዚ ኣብ መብዛሕትኡ እዋን ዝሰርሕ ኣይኮነን ዋላ እውን ኣብ ዓለምና ኣለው ዝበሃሉ ናይ ኢኮኖሚ ፈላጣት ከም በዓል ጆሴፍ ስቲግሊትስ ዳምቢሳ ሞዮ ዝኣምሰላ ናይ ኢኮኖሚክስ ስኮላርስ ዝብልዎ ነገር እንተደኣ ሃልዩ ናይ ኒዮ ሊበራሊዝም ፖሊሲ ማለት መንግስቲ ኣይቆፃፀሩን ሬጉሌሽን ዝበሃል ነገር የለን ከም ድላይ ክስታይ ዝብሉ ስለዚ ቁጠባ ባዕሉሲ ፍታሕ ከምፅእ ዝብላ ተሓሳስባ እዩ ቁጠባ ባዕሉ ግን ፍታሕ ኣይምፅእን ናይ መንግስቲ መተእትታው የድሊ እዩ ዝብል ከም በዓል ናይ ጃፓን ሕጂ ናይ ዴቨሎፕመንታል ስቴት ዝብሎ ወይ ከዓ ልምዓታዊ መንግስቲ ዝበሃል ጃፓን ጀሚራቶ በዓል ካልኦት ሲንጋፖር ሳውዝ ኮርያ ሕጂ እውን ቻይና ትገብሮ ዘላ እያ ስለዚ እሱ ከዓ እንታይ እዩ እቲ ናይ ካፒታሊስት ስርዓት ክትፈጠር እንተደኣ ኮንካ መንግስቲ ይውን መንግስትን ናይ ውልቂ በዓል ሃብትን ብሓንሳብ ኮይኖም ክሰርሑ ኣለዎም ዝብል እዩ ንፕራይቬት ሴክተር ጥራይ ክትግደፍ የብሉን ኢኮኖሚ መንግስቲ እውን ክኣቱ ክኽእል ኣለዎ ክሰርሕ ክኽእል ኣለዎ ኣብኡ ሰሪሑ ኣዘየደፍ ዘደይ እቲ ኢኮኖሚ ምስ ዓበየ ናብ ልምዓት ክትቕይሮ ኢኮኖሚክ ግሮውዝ ዝበሃል ኣሎ ኢኮኖሚክ ዴቨሎፕመንት ዝበሃል ኣሎ ስለዚ ኢኮኖሚክ ግሮውዝ ዝበሃል ኣብ ሓደ ዓመት ሓታ ሃገር እንታይ ዓይነት ብክንደይ ኣፍርያ ኣላ ዝብል ጂዲፒ ብኡ መቀኒ ዝግበር ብጂዲፒ ጥራይሲ ናይ ሊቪንግ ስታንዳርድ ናይ ሓደ ሕብረተሰብ ናይ ኣብ ትምህርቲ ኣብ ጥዕና ኣብ ካልኦት ነገራት ልምዓት እንተደኣ ዘይሃልዩ ጂዲፒ ብ6% ዓብየ ብ4% ዓብየ ምባል ነቲ ናይ እንታይ ዝብሎ እዚ ማቴሪያል ዌልቢንግ ወይ ከዓ ስታንዳርድ ሊቪንግ ስታንዳርድ ናይቲ ሕብረተሰብ ማለት እዩ ኣብ ትምህርቲ ኣብ ጥዕና ኣካል ኣብ ነፃነት ኣብ ፍሪደም ነዚ ከረጋግፅ እንተደኣ ዘይክኢሉ ኢኮኖሚ ምዕባይ ጥራይ ኣብ ህዝቢ መሰረታዊ ዝኾነ ለውጢ ከምፅእ ኣይክእልን እዩ ስለዚ ከምቲ ኣማርትያ ሲን ዝብሎ ዴቨሎፕመንት as freedom ዝብል መፅሓፍ ኣለዎ ኩሉ ግዜ
انتاي زبل ايكونومي ايكونومي عبيت نإيكونومياو لمعات وسانيو ግን እዚ ዕብየት እዚ ኣብ ህዝቢ ወሪዱ ናይ ህዝቢ ነፃነት ከውሕስ ከሎ እዩ ኣብ ነፃነት ኣብ ሓርነት ኣብ ትምህርቲ ታዓይነት ትምህርቲ ጃብ ሃገርና እንታይ እንተልናሲ ስርዓት እዚ ነጊርና ኣብ ትምህርቲ ዋላ ሓንቲ ፍሽልና ኢሉ ኣብቲ ኢንተርቪውና ኢኮኖሚውን ምንም ክሳይ ይብሉን ከም ንሪዮ ኣብ ጥዕና እንተ ክንብል ከለና ጥዕና እንታይ ማለት ናይ ሆስፒታል መስራሕ ጥራይ ዘይኮነ دكتورات كتفرغت كلا لك نرسات كتفرغت كلا لك انتاي زين اقربوت تايز بحال تقريني اقربوت اقلقلوتات هو قربنا مدحانيت كتقرب كتكلا لك ስለዚህ እዚ እቲና ኢኮኖሚ ምዕባልን ዕብየት ነዚ ይخرጋግጥ ዘለዎ እዚ እንተ ዳ ዘይረጋግጡ ኣብ ሓደ ሃገር ዘለዎ ሰብ ሃብታማት ጥራይ ዝጥቀምሉ እንተ ዳ ኮይኑ ናይ ኢኮኖሚ ዕብየት ብናይ ህዝቢ መዐቀኒ ክሪኦ ኣለና ዝብል ናይ ኢኮኖሚክ ምሁር ኣብ ዓለምና ኣማርት ያሲን ዝብሎ እዩ ማለት እዩ ስለዚ ንሕና ከም ናትና ኤርትራሲ ከመያ ናትና ናይ ኤርትራ ኩነታት ከመይና ንሪኦ ኢልና ክንፈልጥ ይግባይ ኤርትራሲ ከመዩ አረብ ላንድ ወይ ዝሕረስ መሬት ኣብቲ ናይ 2018 ዘውፅኦ ናይ ወርክ ፎርስ ሰርቬይ ኣሎ ናይ ህግደፍ 2018 ዘውፅኦ ኣብኡ 26% ናይ ተሃገርሲ ዝሕረስ መሬት ኣሎ ይብል እጂ ከመዩ ኣይዶን 26% እኩል ድዩ ንህዝቢ ኤርትራ ከመዩ ብዙሕ ኣፍልጦ የብለይ ኣብ ክስታይ ኣብዚ ናይ ናቹራል ሪሶርስ ግን ከም ወርቂ ዚንክ ፎስፎረስ ካልኦ ዛምሰላ ኦይል ነዳዲ ዛምሰለ ሃገር ኤርትራ ነዚ ኤክስፕሎር ጌርካ ኣውፂኻ ኣብ ህዝቢ ተጠቃሚነት ከይከውን ን30 ዓመት ወያነን ኣሜሪካን እንዳበለ እዩ ኣብ ተخرሚ ኣብ ሓደ ጽላል ተخرሚ ሕሊፍዋ ማለት እዩ ንሱ ጥራይ ናቱ ምخرማይ ብዙሕ ኣይግድስን ግን እቲ ሃገር ግን ኣጥፊዋ ከም ሃገር ክንቀጽል ኣይከኣልና ከም ሃገር ስለዚህ ኢኮኖሚክ ኢንተግሬሽን ይባሃል ምስ ኢትዮጵያ ምስ ቀርና ኣፍሪካ ይባሃል ግን ትሕዝቶ ክህልዎ ካሎ ትሕዝቶ ዘይብልካ ናሃገርካ ዲማንድ ቀረብ ከተቅርብ ዘይከኣልካ ከመይ ጌርካ ኣኻ ምስ ካልኦት ሃገራት መሲካ ናይ ኢኮኖሚ ኢንተግሬሽን ክትፈጠር ትኽእል ክሕሰበሉ ዘለዎ ስለዚህ ናትና ባይታ ናይ ኢኮኖሚ ባይታ እንታይ ይመስል ሰርቪስ ኤንድ እንታይ ዝብሎ እዚ ቱሪዝም ዲ خسرحና ዝኽእል ወይስ ናይ ሕርሻ መሰረት ዝገበረ ዲዩ ናይ ዝኽልቲ ኮምቢኔሽን ዲዩ ዝብል ያው ብመጥራዕቲ ናይቶም ምሁራት ጌርካ ክስራሕ ዝኽእል ብፖሊሲ ደረጃ ተታሒዙን ሃገርና ከምዚ ክትከይድ ኣለዋ ዝብል ኣተሓሳስባ ክመጽእ ክኽእል ኣለዎ እዩ ስለዚህ በዚ ጌርና ኢና እቲ ሶሻል ኢንተግሬሽን ዝብሎ መስርሕ ሶሻል ኢንተግሬሽን معرنتن مسرن كبرتن مسرت زغبره امنغو حبرتسب زلو زمدناتات مدلدالن ابوليتيكان قطباو محبراون تساتفو زرغاغص مسرح بزي غيركا مسرح غيركا اخا ازي ناي هاغراوي سنيت كوحس زخل ስለዚህ ናይ ኣብ ሃገርና ዘሎ መንነታትን ሃገራዊ ስኒትን ክወሓስ ይኽእል ከለና በዚና ንገልጽ ኣብነታት ክንጠቅስ ንኽእል ኢና كنت تعرفني I don't know ምናልባት أنا محيو خيكون دحان قرب على كاج لا دحان أوكي أبنتات نتقصج حزبنا سي I don't know ناتو ناي محبره قطباو متأسسار كقدم نيروي بحساب ناي متقللاي ناي مكببار አለው እጃ حتى أبنت كتقص أنا in fact كلته اب تي في اريا دونو كلتشين 18 دي غلي بزي ناي لوغوسار داز بحال بوتا عمت ناي يوحنس بيتكريستيان يبعلو نيرو اجي اتوم ابو زلو كريستيانن اتوم ابو زلو احواتهم ساهون بحسابهم زبعلو نيرو نسي ناي يوحنس عمت بعلسي ساهون توم تجريان حواتهم نسي بحساب يبعلوه زي زرع كان تايو
نايت حبرتسب سوشيال فابريكيو كما يتم تأسسارو يرغاق صلكاي ولو انا بدعاريت انت داريها ثم دعاريت لفعلوا نقولوا كلهم يمزبعلوا ስለዚህ ከምዚ ዓይነት ሕብረተሰብ ምትእኽኻብ ዘለዎ ናይ ሓባር ምትእስሳር ዘለዎ ምክብባር ዘለዎ ምጽዋር ዘለዎ ባህሊ ከተሰኒዮ ትኽእል በዚ ኣብ ፖለቲካውን ኢኮኖሚያዊ ማሕበራዊ ፍትሒ ከተረጋግጸሉ ከለኻይ ዓለም ዝሰርሕ ኣብ ዓለምና ምዕባለ መጽኡ ንብል ኣብዘን ሰለስተ ዓበይቲ ጉዳያት ክሰርሕ ኩሉ ጥራይ ዝኾነ ይኹን ሃገር ማዕቀን ዝገብሩ ኣብ ሴት ቢልዲንግ ቦሎ ኔሽን ቢልዲንግ ቦሎ ኩሉ ነገር ማዕቀን ዝኸውን ኣዘይነፍ ዘደይ ፖለቲካዊ ስርዓት እንታይ ክኸውን ኣሎ ናይ ፖለቲካዊ ስርዓት ኢንስቲትዩሽንስ ትካላት እንታይ ክኸውን ኣሎ ኢኮኖሚያዊ ፖሊሲካ እንታይ ክኸውን ኣሎ ትካላቱ እንታይ ክኸውን ኣሎ ህዝቢ ኣብዚ ከመይ ክሳተፍ ኣሎ ማሕበራዊ ፍትሒ ሓደ ካብቲ ዓብይ ነገር እንታይ ክስታይ እዚ ትምህርቲ ኣብ ስርዓት እዚ ናይ ብሓቂ ቀቲልዎ ጥራይ ዘይኮነስ ሓንቲ ኣብነት ከምጽ ይደሊ ኣብነት ከዓ ናይ መንሽሙያ ናይ ብርሃነ አብርሃ መጽሐፍ ቁርብ ክጠቅስ ይደሊ ኣብቲ መጽሐፍ እንታይ ዝብል ብርሃነ አብርሃ ብዛዕባ ትምህርቲ ዝነገረና ሓሳብ እንተዳ ተዓጊዝኩም ከውፃ ስለ ዝደለኹ ጥራይ okay all right ይሄ ወህዶ አለኸ I don't know no ቀጥል ስለዚህ okay ናይ ብርሃን አብረ okay اوكي بزعبه محبراو فتحي قرب ابزي ناي صحف كوسل زلهم ببركم ناي برهان ابرهون اقداس سلازخوني لعلي لتتصف ፖለቲካዊ ቁጠባውን ዕቤት ኣብ ሃገርና ንምርግጋጽ ብትምህርቲ ጥዕና ንሕብረተሰብ ምህናት ቀንዲ አገዳሲ እዩ ጸጋ ሃገር ንምምርቃሕ ሰብአውን ዲሞክራሲያውን መሰላት ማዕርነት ክህሉ ኩሉ ዜጋ ኣብ ትምህርቲ ጥዕና ፖለቲካዊ ቁጠባዊ ማሕበራዊ ዕድላትን ንጡፍ ተሳታፊ ዘረጋግጽ ፐብሊክ ፖሊሲ ክህሉና ክህሉ ይግባእ ኣብ ዓለምና ሓላፍነታውያን ዝኾና መንግስትታት ኣብ መሰረተ ልምዓት ብፍላይ ከዓ ኣብ ትምህርትን ጥዕናን ብቀዳምነት ሰሪዐን ዘካይድኦ ልምዓት ሳይንስ ቴክኖሎጂ ዝተሃንጸ ዜጋ ብምፍጣር መነባብሮ ህዝቢ ምሕያልን ቁጠባዊ ዕቤት ኣብ ሃገር ምርግጋጽን እዩ ስርዓት ህግደፍ ኣብ ትምህርቲ ዘካየዶ ዕውት عنوان بعلو أبقالو محتت زئمنلو يو كله وده هاجر تكاي ولدو أب مفتر كم هزبن أب هاجر عبي بدوه مخانو ترديو إقتصادية وعبرت ديمقراطية وسرعة كهنت تمرتي كمهار يسرح عليه زي بهال ناي كله زي قاع عيويو استمهار حبرتسب أما هنات ديمقراطية وسرعة قلوصنت حتاتنت عبي قدان له نزي بزملكت برهان أبره كم زي بلا مصحفه أميدا كم زي أتي أميدا زترنا يونا عسكر قرص حساب ويكا militaris mindset يسوعه نتلقادل تهزباو جنبار أبزح مدايات ناي سيفيلاوي هيوت قدينا قلتفنا نكام محنقوطات كنناقف سلزي كالنا بعنقافي صلو إنا تزورنا نعسرتات عامتات ندحريت قلتنا صبيمنا اتي أبت اوان قالسي زحلفنا يو زي مجو خونتات أبقس قاسي والقاو أكادامينا تمرتي نزوردلنا حسرتات تقلاتفنا كن الرموز يقبأنا كوا انت نبره اي تعوتنا لون حديشين توساخن أكادامي وتمرتي كي دبلبنا بلينان أريقنان بسونكو خاء نهاجرنا بديلنا أيبت زعبا ناي تمرتي خقالس كله لذي تمرتي أب حدا ناي وساني نحدا هاجراو هنسات وساني رقحي ناي education system كان تايك خونا لو زبل وساني حدا أبنت كهبانة أبزي ناي مأكلاي مبراق ناي كابزوم ناي بوليتيكينياتات ناي عرب فلوت ألو زبهال حدا مروان معاشر
مروان معاشر the second Arab awakening ዝብል መጽሐፍ አለው አቡ እንታይ ዝብል ናይ ዓረብ ናይ education system ነቲ ሕብረተሰብ ሲ ሙዙዝ ሶሳይቲ ክገብሮ ይገርዎ አክንዲ ናይ ነፃነት ናይ civic right ናይ ዲሞክራሲ values ዝምህሮ ኣብ ሃይማኖትን ኣብ ካልቸርን ናይ ዓረብ ጥራይ ተጸሚዱ ዋላ እኳ እንተ ሓተተ መልስ ዘይረኽበሉ critical thinking حسب ابزي كل درجه ابصحو ስለዝኾነ እዚ ናይ ዓረብ ናይ ትምህርቲ ካሪኩለም ወይ ካነ ኢንስቲትዩሽን ኖ እዚ ናይ ኤጁኬሽን ሲስተም ክቀየራሉ ይብልሞ ነዚ ህጂ ትውልዲ ናይ ዓረብ ካንታይ ዝብሎም ዓረብ ሃገራት በክልተ ናይ ፖለቲካን ክሳት ፖለቲካ ኤሊት ዝተመቕለ እዩ ተሓደ አውቶሪታሪያን እቲ ኻልእ ከዓ ናይ እስላም ሃይማኖት ዘለዎም ሃይማኖታውያን እዮም ስኻትኩም ዝወለዱ እዚ ግን ሰርድ ፎርስ ሳልሳይ ሓይል ኮይንኩም ክትመጽኡ ኣለኩም ነዚ ትውልድ እዚ ዓረብ ማለት ሞዛይክ ሶሳይቲ እዩ እስልምና ክርስትና ጁ አማዚክ ኩርድ ዘለዎ ሕብረተሰብ እዩ ነዚ ቶለራንስ ክህልውና አፍልጦ ክህልውና ኣብ ፖለቲካዊ ኢኮኖሚያን ክሳተፍ ምግባር ናይ ማይኖሪቲ መሰላት ምሕላው ናይ ማጆሪቲው ባዕሉ ተመንእሰዩን እንተኾነሲ ሙዙዝ ሕብረተሰብ ዘይኮረኸው ዘለዎ ኣብቲ ናይ ፖለቲካ ናይ መምራሕ ናይ ኢኮኖሚ ናይ መምራሕ ሆነሲ ክመጽእ ክኽእል ኣለዎ እዚ ጀነሬሽን እዚ በዚ ገይሩ እዩ ሓላዋቱ ከረጋግጥ ዘለዎ ክብል ይዝምዕድ እዚ ኣባናውን እንተዳሪኻዮሲ እዚ ስርዓት እዚ ኢንስቲትዩሽን ዝባል እዩ እንድዒ ዋላ ክቅየር ይኽእል ይልካው ዝሕሰብ ኣይኮን ኣብዚ ናትና ተቃውሞን ተዳሪኻኻ ኩሙዩ ማለትኒ እቲ ኢንስቲትዩሽን ናይ ቀደሚን ሳሙኤል ሃቲንግተን እንታይ ዝብል political order in changing society ዝብል adaptability ዝባል ነገር ኣሎ እዚ adaptability እዚ እንታይ ኣብ ሓደ ሓድሽ ኩነታት በሓድሽ ኣተሓሳስባን በሓድሽ ክሳይንኻ ክትገጥሞ ዘለካ ተወራታት ዝፈጠሩን ዝመርሑን ገይሮም ነዚ ሓድሽ ኩነታት እዚ ክገጥሞ ይኽእሉን እዮም ስለዚ እዚ ወለዱ እዚ ነቶም ቅድሚ ህጂ መስሪቶም ዝመጹ ንዕኦም ክትክእ ክኽእል ኣለዎ ጀነሬሽናል ጋፕ ክትክእ ክኽእል ኣለዎ ንዕኦም ክትክእ ከሎ ከዓ ጀስ መንእሰይ ጥራይ ዘይኮነስ ፋንክሽናል ክኸውን ኣለዎ እጂ ኣብዚ ዝተኮረሉ እንታይ ኣብዚ ወለዱ እዚ ዘሎ ምሁር ናይዚ ወለዱ እዚ ምሁር ቶም ኤሊት ኣቀደሚት ክመጹ ኣለዎ ኣቀደሚት መጽኦም ንሕና ኢና ተካእተ ክብሉ ኣለዎ ስጋብ ህጂ ዘሎ ተሓሳስባ እንታይ ስጋብ መሰጋገሪ እዮም ዝብላ ነገሪ ዝብለኒ ድሕሪ መሰጋገሪ ከመን እዮም ደልሞ እንድዒ ስጋብ መሰጋገሪ እዮም ዝብላ እዚ ወለዱ እዚ ናቱ ሓላፍነት ሆነ ሓሳብ ብርግጥ ክሓስብሉ ዘለዎ ኮይኑ ስማዕ ናተይ ርእይቶ እዩ ምናልባት ካልኦት ከይሰማምዑ ትኽእሉ ስለዚ ናይ ስጋብ መሰጋገሪ ኢልካ ተኸዶ ዘይኮነስ ናይ ወለዱ ግዴታኻ እዩ እዚ ኣተሓሳስባ ናይ ነዊሕ ዕዋን መጽኡ ዘሎ ኣተሓሳስባ ክትቅይሮ ትኽእል ኣለካ ኣብ ፖለቲካዊ ኢኮኖሚያዊ ማሕበራዊ ፍትሒ መሰረት ዝገበረ እንታይ ዓይነት ፖለቲካል አይዲዮሎጂ ዘድልየካ ሶሻል ዲሞክራሲ ወላ ሊበራል ዲሞክራሲ ካልእ ኢኮኖሚ ፖለቲካ እንታይ ክኸውን ኣሎ ፐብሊክ ፖሊሲ እንታይ ክኸውን ኣሎ ከመይ ጌርካ እዚ ናይ ሕብረተሰብ እዚ ሶሻል ፋብሪክ ናትናሲ ነንሕድሕዱ ዝተዋሰበ ነንሕድሕዱ ዝተሓላለ ሕብረተሰብ ከመይ ኢኻ ነዚ ትድርዑ በናይ ፖሊሲ ኣብዚ መሰረት ዝገበረ ወለዶ ይድልያል ስለዚ እዚ ንቅድሚት ክመጽእ ክኽእል እዚ ናይ ደገ ዘሎ ኢንስቲትዩሽንስ ንገዛርሱ ክቅየር ናይ ግድን እዩ ዋላውን እኮ ንዑ ተቀየሩ ተባሂሎም ኮሲኢኖም ክኾኑ ይኽእሉ እዮም እዞም ናይ ገድሊ ወለዶሲ ሲኢኑ ክኾኑ ይኽእል ንዑ እንዶ ከምዚ ግበሩ ተባሂሉንሲ ሲኢኑ ክኸውን ይኽእል ማለትኒ ብሌም ኣኽእኑ ይትገብሮም ዋላ እቲ ናትና ናይ መንእሰይ ዋሕዙን ረኣዩ ናይ መንእሰይ ዋሕዚ እንታይ ኣብ ውሽጢ ኮይኑ ክቃለስ ናብ ዝኽእል መድረኽ ኣእምሩ ኣይከደናል ኣብ ውሽጢ ኮይኑ ንስርዓት እዚ ኣብ ምቅዋም ኣብኡ ክፈርዩ ዝኽእሉ ኤሊት ክህልው ይኽእሉ እዮም ስትራቴጂስት ክህልው ይኽእሉ እዮም ዘሎ ግን ካብዚ ሃገር እዚ ምውፃእ መፍትሒ ኢሉ እዩ ዝሓስብ ዘሎ ስለዚ ናይ ኤሊት ፀገም ኣለና ኣብ ውሽጢ ማለት ኣብ ደገ ከዓ ፀገም ናይ ኤሊት የብልናን ግን ኣብ ቅድሚት መፅኦም ክመርሕዎ ግን ኣይተራእዩን ኣለዉ ኣደኖ ኣይሆፕ ብሕጂ ክገብርዎ ዝኽእሉ ናይ
بتعمل دست بلنا أقلال سأل حوخا بيالو زبل أبوتاتنا ناي كاثوليك مراحتي كلتا نجاري متقصو هاجرسي ما أنت سبب ما أنت هزباني هتقوم يمزولو حكيم مبر هزبي يكون ما أنت هاجر تقوم أصعب بيلوم كا هاجرسي تأولا عبي ملقتي تأولا من إسي سقي وصعلو نسو طرح يكونن اتمن إسي كفريو زغل تكاولو دونسي مسو يزوص زلو من إسي هجين تو داوصيو أبدغن تراز نبر كوينو نسو زفريون أبدغ يخنبر كم هاجر سنبسالنا ስለዚህ መሬት ተአውላ عبي ملقتي تأولا نمن نبوليتيكينياتات نمن نسب السلطان نمن نعبي تعدي نمن نحبرة سبب زي عائلة ملقتي أمام حلالكم ስለዚህ ካብዚን ማሃሩ ነገር እንታዩ እንተዳይና ግን እዝወሉ ዶዚ ናቱ ታሪኽ ጸወት ክእላሉ ሓድሽ አተሐሳሰባ ይምጽእ አልበርት አንስታይን እንታይ ዝብል ጠገማት ዝፈጠሩ አተሐሳሰባታት ጌርካ ችግር አይተፈትሕና problem cannot be solved with the same mindset that created them ስለዚህ ሓደ ነገር በተደጋጋሚ ስለዝገበርካ እሞ ካልእ ውጽኢት ጽበት ተላሆንካ ጽላለ ይብል ስለዚህ ንቀይር እዚ ንነውሕ እዋናት ዝመጽአት ሓሳስባታት ኣብ ሓደ እዋን ሓደ ነገር ሰሪሑ እዩ እዚ መንበል 21 ክፍለ ዘመን ግን ናይ ፖሊሲ ሕቶ እዩ ናይ ስትራቴጂ ሕቶ እዩ ናይ ከመይ ጌርካ ናይ ኢኮኖሚ ዕባላ ኣብ ሃገር ተምጽእ ሕቶ እዩ ንህዝቢ ሓደ ክትገብር ከተሳንዮ እንተዳኹንካ ተጠቃሚ ናይ ኢኮኖሚ ክኸውን ከላልዎ ሃገርና ኣብ ኢኮኖሚ ናይ በሓቂ ኣብ ተሓሳሰባ ሁኔታት አተሐሳሰብ ሁኔታት አለ አብዚ አተኩሩ ከሰርሕ ዝኽእል ወለዶ ግን የድልየና በዚ ገርና ኢና እዚ መንነት ዝበሃል ናይ ታአኸቱ ኤትኒክ ግሩፕስ መንነትን ክንፈልጥ ኣብ ፖለቲካዊ መድረክ ከነሳተፈን ብኡ አቢልካ ከዓ ሃገራዊ መንነት ክትፈጥር ሃገራዊ መንነት ኣብ ምፍጣር አገዳሲ እዩ ኣነ ሃገር ኤርትራ ዝብል ስምዒት ክትፈጥር ተዳኹንካ ናይ ሃገር ተጠቃሚ ክትኮን ኣለ زي قبل دلي أنا وحيق يكون يغني لي بتعمل صبو يعني لنا ما بدحريون زقصل ناي حتون مرسن عندنا ناي زتنا خنقصلينا نغزيو موسيقى خنقبرينا حدا خلته ادفرتايزمنت مالو انا مو عرفت خنقبرينا عند برهان اوكي حتى عرفتي اوكي